ኣሰላሙ ዓለይኩም ወራሕመቱላሂ ወበረካቱ። ዓሹራ ናይ ወርሒ ሙሐረም 10ይ መዓልቲ ብሂጅርያ ኣቆጻጽራ። ኣላህ ሱብሓነሁ ወተዓላ ንሙሳ ዓለይሂ ሰላም ካብ ፍርዑን ዘድሓኖ መዓልቲ እዩ። ፍርዑንን ሰራዊቱን ኣብ ባሕሪ ዘጥሓለሉ መዓልቲ እዩ። ነቢይና መሓመድ ሰለላሁ ዓለይሂ ወሰለም እዛ መዓልቲ እዚኣ ጸይሞማ። ንሙሳ ካብ ኣላህ ፍቕርን ፍትወትን ነበረ። ካብ መከራ ዘውጽኦም ዘዕወቶም ንኣላህ ነመስግን። ነቢይና መሓመድ ሰለላሁ ዓለይሂ ወሰለም ከምዚ ይብሉ፣ ጾም ናይ ዓሹራ ናይ ቅድሚኣ ዝነበረት ዓመት ዝኑብ ኣላህ ክምሕረና እተኣማመን። ምስ የሁድ ብዘይ ምምስሳል ታሽዓይ መዓልቲ ንኽንጾማ መኺሮምና። መዓልቲ ዓሹራ ኣብ ነብስና ተስፋን ብሩህነትን ይስምዓና። ሞራላዊ ተስፋና ይዓቢ። ዓወት ቀረባ እዩ። ጸገምና ንገላገለሉ። ኣላህ ንምእመናን ንባሮቱን ንዝቐርብዎ ካብ ኩሉ ጸገም የድሕኖም። ንዓመጸኛታት ግን የጥፍኦም፣ ወላ እውን መዓልቲ እንተነውሐ።